ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ቀይሕ ባሕሪ ወተሃደራዊ ልምምድ ምክያዳን ኢራን መራኽብ ውግእ ክትሰድድ ምውሳናን፣ ኣብ ትግራይ ዘሎ ከቢድ ሰብኣዊ ቅልውላውን ኤርትራውያን ስደተኛታት ኣብ ትግራይ ዘለውዎ ኩነታትን ኣመልኪቱ ዝወፀ ጸብጻብ፣ መርገጺ ኤርትራ ብሓፈሻ ከኣ መርገጺ ሃገራት ኣፍሪቃ ኣብ ኲናት ዩክሬን ዝምልከት ዘሎ ሓበሬታ፣ ሩስያ ኣብ መደበር ኒውክለር ዩክሬን ዘሰንብድ መጥቃዕቲ እተባህለ መጥቃዕቲ ምፍጻማን ምቁጽጻራን ካልእን ዝድህሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ደወል ክትጥውቑን ብኽብሪ ይዕድመኩም። ሕቡራት መንግስታት ኣሜሪካ ኣብ ቀይሕ ባሕሪ 100 ናይ ስለያ ሰብ ኣልቦ ነፈርቲ ከተዋፍር ምዃና ድሕሪ ምግላጻ፣ ኢራን እውን ኣብ ቀይሕ ባሕሪ ሰለስተ መራኽብ ኲናት ከተዋፍር ምዃና ተገሊጹ። ኣልሸርቅ ኣልኣውሰጥ ዝበሃል ማዕከን ጸብጺብዎ ከም ዘሎ ድማ፣ ሓይልታት እስራኤልን ሕቡራት መንግስታት ኣሜሪካን ኣብ ቀይሕ ባሕሪ ኣብ ዝሓለፈ መዓልታት ሓበራዊ ወተሃደራዊ ልምምድ ክገብሩ ከም ዝጸንሑ፣ ኣብቲ ወተሃደራዊ ልምምድ ከኣ እቶም ክልተ ሓይልታት ንናይ ጸላኢ ድሮናት ንምውዳቕን ንምግጣምን ዘኽእሎም ዓቕምታት ንምዕባይ ከም ዝተሰርሐ ተገሊጹ። ሕቡራት መንግስታት ኣሜሪካ ኣብ ዝሓለፈ ቀረባ መዓልታት ነቲ ኣብ ቀይሕ ባሕሪ ዘሎ ህላወ ናይ ኢራን ከምኡ ድማ ካልኦት ዘስግእዎ ሓይልታት ንምክትታል 100 ድሮናት ከተዋፍር ምዃና ዘፍለጠት ኮይኑ፣ እተን 100 ናይ ስለያ ድሮናት ከኣ ካብ ወሽመጥ ዓደን ክሳብ ስዊዝ ካናል ኣብ ዝዝርጋሕ ምሉእ ቀይሕ ባሕሪ ክከታተላ ምዃነን ተሓቢሩ ነይሩ። ሓምሻይ ጭፍራ ናይ ውግእ መራኽብ ኣሜሪካ ዝመርሕ ምክትል ኣድሚራል ብራድ ኩፐር ነዘን ዝዋፈራ ድሮናት ኣመልኪቱ ሂብዎ ኣብ ዝነበረ መግለጺ፣ እዘን ክሳብ 100 ዝበጽሓ ድሮናት ነቲ ዘሎ ናይ ስለያ ዓቕሚ ከዕብያ ከም ዝኾና፣ ንዕኦም ከኣ ኣብቲ ኣገዳሲ ናይ ዓለማዊ ንግዲ ነዳድን ንብረትን ዝሰጋገረሉ ባሕሪ ናይ ቀረባ ዓይኒ ክህልዎም ክገብራ ምዃነንን ብቐሊሉ ከኣ ካብ ሰብ ዝምርሓ ናይ ስለያ ነፈርቲ እዘን ድሮናት ዝበዝሐ ክፋል ከም ዝርእዩ ክገብራ ከም ዝኾና እዩ ተዛሪቡ። ከም ዝፍለጥ እዚ ሓምሻይ ጭፍራ መራኽብ ውግእ ኣሜሪካ ኣብ ባሕሬን መደበር ገይሩ ዝንቀሳቐስ ኮይኑ፣ እቲ ናይተን ናይ ስለያ 100 ድሮናት ምውፋር ከኣ ክሳብ 2023 ሙሉእ ብሙሉእ ኣብ ግብሪ ክውዕል ምዃኑ ተገሊጹ ኣሎ። ነዚ ናይ ኣሜሪካ 100 ድሮናት ኣብ ቀይሕ ባሕሪ ናይ ምውፋር ውሳነ ተኸቲሉ፣ ሕጂ ኢራን ሰለስተ ናይ ውግእ መራኽብ ናብ ቀይሕ ባሕሪ ከተዋፍር ወሲና ኣላ። ኢራን ነዘን ናይ ውግእ መራኽባ ኣብ ወሽመጥ ዓደን ከምኡ ድማ ኣብ ካልእ ክፋል ቀይሕ ባሕሪ ክዓርዳ ክትገብር ድሌት ዘለዋ ኮይኑ፣ ነዚ ተግባራዊ ንምግባር ከኣ ኣብ ገማግም ቀይሕ ባሕሪ ምስ ዝርከባ ሃገራት ዝርርብ ተካይድ ምህላዋ ተገሊጹ። እዘን ኢራን ተዘራርበን ዘላ ምስ ቀይሕ ባሕሪ ዝዳወባ ሃገራት መነመን ምዃነን ግና ዝኾነ ዝተፈልጠ ነገር የለን። ኢራን እዘን ናይ ውግእ መራኽባ ኣብ ምሕላው እተን በቲ መስመር ዝጓዓዛ ናይ ነዳዲ መራኽባ ዝውዕላ ምዃነን እያ ትገልጽ። በቲ ካልእ ወገን ድማ እስራኤልን ኢራንን ኣብ ቀይሕ ባሕሪ ክገብርኦ ዝጸንሓ ወተሃደራዊ ልምምድ ድሕሪ ምዝዛመን፣ ዝሓለፈ ረቡዕ ኮማንደር ሰንትራል ኮማንድ ኣሜሪካ ጀነራል ኬንዚ መኬንዚ ናብ እስራኤል ክበጽሕ ኣትዩ ኣሎ። ሬፊጂስ ኢንተርናሽናል ዝተባህለ ዓለም ለኻዊ ናይ ሰብኣዊ ኩነታት ተጣባቒ ዝኾነ ውድብ ናብ ዝሃድምዎ የብሎምን ኤርትራውያን ስደተኛታት ኣብ ትግራይ ብዝብል ኣርእስቲ ኣብ ዘዳለዎ ሓድሽ ጸብጻብ፣ ኣብ ትግራይ ነቲ ኣብ 1980ታት ዘጋጠመ ህይወት 1 ሚልዮን ሰባት ዝቐዘፈ ከቢድ ዓጸቦ ዝመሳሰል ኩነታት ከይፍጠር ተፈሪሑ ምህላዎ ጸብጺቡ። ኣብቲ ጸብጻብ ኣባል ናይቲ ውድብ ዝኾነት ሳራ ሚለር፣ መንግስቲ ኢትዮጵያ መግብን ሕክምናዊ ሓገዝን ናብ ትግራይ ከይበጽሕ ከልኪሉ፣ ንመግቢ ከኣ ከም መሳርሒ ኲናት ተጠቂሙ እዩ። ዓለም በቲ ኣብ ትግራይ ዘጋጥም ዘሎ ምስንባዳ ቀጺላ እያ ዘላ። ሰብ ሰርሖ ዓጸቦ ከኣ ንኹሉ ሰብ ከቖጥዕ እዩ ዝግብኦ ድሕሪ ምባል፣ እቲ ኣብ ዩክሬን ዘሎ ኩነታት ዋላ እውን ከቢድ እንተኾነ፣ ዓለም እቲ ኣብ ኢትዮጵያ ዘሎ ቅልውላው ክትርስዖ የብላን ክትብል እያ ተዛሪባ። ኣብዚ ጸብጻብ ከኣ ከምቲ ኣርእስቲ ዝገለጾ ኣብ ትግራይ ዘለዉ ኤርትራውያን ስደተኛታት ተጠቒሶም ዘለዉ ኮይኖም፣ እቲ ዘለዎ ኩነታት ከኣ ኣመና ከቢድ ከም ዝኾነ፣ ከምቲ ዝድለ ኣቓልቦ ይረኽቡ ከም ዘየለዉ ብምግላጽ፣ ንሶም እውን ኣብ ከቢድ ሰብኣዊ ኩነታት ከም ዘለዉን ማሕበረሰብ ዓለም ከኣ ኣቓልቦ ክገብረሎምን ጻውዒት ቀሪቡ ኣሎ። እቲ ነዚ ጸብጻብ ዘርጊሑ ዘሎ ውድብ ብተወሳኺ፣ ኣብ ትግራይ ምስ ገበናት ኲናት ዝመሳሰል በደላት ተፈጺሙ፣ ኣብዚ እዋን ክሳብ 2.5 ሚልዮን ህዝቢ ግዳይ ምፍንቓል ኮይኑ ከም ዘሎ እዩ ሓቢሩ። ኣብ ውድብ ሕቡራት ሃገራት ወከልቲ ሃገራት ኣፍሪቃ ኣብቲ ብረቡዕ ዝነበረ ብዛዕባ ወራር ሩስያ ኣብ ዩክሬን ዘተየ ህጹጽ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝተፈላለየ መርገጺ ክወስዱ ተገዲዶም እዮም። እቲ ክልተ መዓልቲ ዝወሰደ መጋባእያ ሩስያ ንዝወሰደቶ መጥቃዕቲ ብምኹናን ሓይልታታ ብህጹጽ ካብ ዩክሬን ከተውጽእ ዝጽውዕ እዩ። ነቲ ውሳነ ደጊፈን ዘድመጻ 141 ሃገራት ዓለም ክኾና እንከለዋ፣ ሓሙሽተ ተቓዊመን 34 ከኣ ድምጺ ተዓቅቦ እየን ገይረን። ገሊአን ድማ መርገጺአን ኣየነጸራን። ካብ ሃገራት ኣህጉር ኣፍሪቃ ኤርትራ ንበይና እያ ጸግዒ ሩስያ ብምውሳድ ኣንጻር እቲ ውሳነ ኣድሚጻ። ካብተን 54 ሃገራት ኣፍሪቃ 28 ነቲ ውሳነ ክድግፋ እንከለዋ፣ 17 ድማ ድምጺ ካብ ምሃብ እየን ተዓቂበን። ቀዋሚ ልኡኽ እታ ካብ ሃገራት ኣፍሪቃ ንበይና ጸግዒ ሩስያ ዝወሰደት ኤርትራ ኣብ ሕቡራት ሃገራት ኣብ ዘውጽኦ መግለጺ፣ ዋላ እኳ ኤርትራ ልኡላውነትን መሬታዊ ሓድነትን ሃገራት ክኽበር ትደሊ እንተኾነት፣ ዲፕሎማስያዊ ዕድል ክዕጾ የብሉን ዝብል መርገጺ ከም ዘለዋ እዩ ኣነጺሩ። ኤርትራ ዝሃበቶ ድምጺ መርኣያ ናይቲ ንሰላም ዘለዋ ነቕ ዘይብል መርገጺ እዩ። ዝወሰደቶ መርገጺ ከኣ ኣንጻር እቲ ጉዳይ ዓለም ለኻዊ መልክዕ ክህልዎ ክህልዎ ምግባር፣ ምርስሳንን በይናዊ እገዳታትን ምንባር እዩ ክብል ወኪል ኤርትራ ነቲ ባይቶ ኣብ ዝሃቦ መደረ ተዛሪቡ። ኤርትራ ንልኡላውነት፣ መሬታዊ ሓድነትን ፖለቲካዊ ናጽነት ሃገራትን ከምቲ ኣብ ቻርተር ውድብ ሕቡራት ሃገራት ዝተደንገጉ ዘይቅየሩ መትከላት ምዃኖም ኣረጋጊጻ እያ ትኣምን። ዘላቒ ሰላም ዓለም ንምርግጋጽ ድማ ኣብ ዝኾነ እዋን ኩሉ ከኽብሮ ዘለዎ እዩ ክብል ምክትል ኣምባሳደር ኤርትራ ኣብ ሕቡራት ሃገራት ኣማኑኤል ጆርጆ ገሊጹ። ኣብ መንጎ ዩክሬንን ሩስያን ዝቕጽል ዘሎ ዝርርብ ነቲ ጉዳይ ዲፕሎማስያዊ መፍትሒ ክርከበሉ ዘለዎ ተስፋ ብምግላጽ ድማ ሃገሩ ንኹሉ ዓይነት ዘይሕጋውን ዘይሃናጽን በይናዊ እገዳታት ትቃወም እያ ኢሉ። ክልቲኦም ወገናት ንዘለዎም ፍልልያት ብምፍታሕ ንረብሓታቶምን ስክፍታታቶምን ዘውሕስ ውጽኢት ዘለዎ ፍታሕ ክረኽቡ ኤርትራ ተስፋ ከም ዘለዋ እውን ጠቒሱ። ዝተፈላለያ ምዕራባውያን ሃገራት ማእለያ ዘይብሉ ቁጠባዊ እገዳታት ኣብ ልዕሊ ሩስያ ኣንቢረን ኣለዋ። ቁጠባ ሩስያ ባይታ ክዘብጥ ንምግባር ድማ ተወሳኺ ማዕቐባት ንምግባር ይሰርሓ ከም ዘለዋ እየን ኣጠንቂቐን። ወኪል ኤርትራ ብዛዕባ ኩነታት ኣፍሪቃውያን ኣብ ዩክሬን ከም ዘሻቐሎ ብምግላጽ ስደተኛታት ውሑስ መውጽኢ ክረኽቡ እውን ተማሕጺኑ እዩ። ካብተን ድምጸን ዝዓቀባ ሃገራት ብዕሱባት ወተሃደራት ሩስያ ዋግነር ዝድገፋ ሪፓብሊክ ማእከላይ ኣፍሪቃን ማልን ይጥቀሳ። ኡጋንዳ ብወገና ኣደ መንበር ማሕበር ጸግዒ ዘይብለን ሃገራት ክትከውን ትዳሎ ስለ ዘላ ዘይወገናውነት ዝብል መርገጺ ተኸቲላ ኣላ። እቲ 120 ኣብ ምምዕባል ዝርከባ ሃገራት ዝሓቖፈ ማሕበር ኣብ እዋን ዝሑል ኲናት ናይቲ ኣብ መንጎ ኣሜሪካን ሕብረት ሶቭየትን ዝነበረ ደንብታት ጸግዒ ንዘይምውሳድ ዝቖመ እዩ። ወዱ ንፕሬዚደንት ዩጋንዳ ዝኾነ ኣዛዚ ሓይልታት ምድሪ ዩጋንዳ ሌተናል ጀነራል ሙሆዚ ካይነሩጋባ ብሰሉስ ኣብ ትዊተር ኣብ ዝሃቦ መግለጺ ካብ ጸዓዱ ወጻኢ ዘሎ ዝበዝሐ ሰብ ንሩስያ ይድግፍ እዩ ክብል ኣብ ትዊተር ጽሒፉ እዩ። ሕብረት ኤውሮጳ ድማ እቲ መግለጺ ናይቲ ጀነራል ዘይቅቡል እዩ ክብል ተቓውሞ ገሊጹ ነይሩ። ካልእ ድምጻ ዝዓቀበት ሃገር እንድሕር ነይራ ኣገዳሲት ኣፍሪቃዊት ሃገር ደቡብ ኣፍሪቃ እያ። ኣምባሳደር ሕብረት ኤውሮጳ ኣብታ ሃገር ስለምንታይ ነቲ መርገጺ ከም ዝወሰደት ኣብ ትዊተር ንዘቕረቦ ሕቶ ሓላፊ ህዝባዊ ዲፕሎማሲ እታ ሃገር ክላይሰን ሞኒየላ እቲ ሕብረት ድርብ መዐየሪ ይጥቀም ኣሎ ክብል መልሲ ሂቡሉ። ንኩነታት ፍልስጤም፣ የመን፣ ሶርያ፣ ሊብያን ሶማልን ብምጥቃስ ድማ እቲ ሕብረት ንኻልኦት ወረርቲ እውን ክኹንን ኣለዎ ኢሉ። ከምዚ ትርእይዎ ዘለኹም ድማ ኣብቲ ዝነበረ መስርሕ ምድማጽ ዝደገፋ፣ ዝተቓወማ፣ ድምጸን ዝዓቀባ፣ ድምጸን ዘየመዝገባ ሃገራት ዝርዝረን ነዚ ይመስል። እዚ ከምዚ ኢሉ እንከሎ ድማ እቲ ኣብ ዩክሬን ዝካየድ ዘሎ ኲናት ቀጺሉ ኣብ ዘለወሉ ግዜ ሩስያ ነቲ ኣብ ኤውሮጳ ዝዓበየ መመንጨዊ ኒውክለራዊ ጸዓት ዝኾነ ኣብ ዩክሬን ዝርከብ መደበር ተቖጻጺራ ምህላዋ ተሓቢሩ። ሓደ በዓል መዚ ዩክሬን ሰራሕተኛታት ናይቲ መመንጨዊ ጸዓት ንኹነታት እቲ ትካል ይከታተልዎ ኣለዉ ኢሉ ኣብ ማሕበራዊ ሜድያ ምጽሓፉ ሮይተርስ ገሊጹ። እቶም ሰራሕተኛታት መመንጨዊ ኒውክለራዊ ጸዓት ስርሖም ይቕጽሉ ምህላዎም እውን ተገሊጹ ኣሎ። ኣብ መጀመርታ ሩስያ ደብዳብ ድሕሪ ምክያዳ ኣብቲ ካብ ኤውሮጳ ዝዓበየ መመንጨዊ ኒውክለራዊ ጸዓት ዝኾነ ትካል ባርዕ ተራእዩ እዩ። ሩስያ ነዚ መመንጨዊ ጸዓት ድሕሪ ምሓዛ ሓያለ መራሕቲ ሃገራት ዓለም ሩስያ ኣብ ልዕሊ እቲ ካብ ኤውሮጳ ዝዓበየ መመንጨዊ ኒውክለራዊ ጸዓት ዩክሬን ደብዳብ ምፍጻማ ንድሕነት መላእ ዓለም ኣብ ምልክት ሕቶ ዘእቱ እዩ ብምባል ኮኒኖም። ናይ ዩክሬን መጥፋእቲ ሓዊ ነቲ ኣብቲ መመንጨዊ ኒውክለራዊ ጸዓት ዝተወልዐ ባርዕ ከጥፍእዎ እኳ እንተኸኣሉ ሰራዊት ሩስያ ነቲ መመንጨዊ ጸዓት ተቖጻጺሮሞ ምህላዎም ሰብ መዚ ዩክሬን ገሊጾም። ቀዳማይ ሚኒስተር ዓባይ ብሪጣንያ ቦሪስ ጆንሰን ነቲ ሩስያ ኣብ ልዕሊ መመንጨዊ ጸዓት ዝፈጸመቶ መጥቃዕቲ ዘይሓላፍነታዊ ብምባል እቲ ተግባር ንመላእ ሃገራት ኤውሮጳ ዓቢ ስግኣት እዩ ኢሉ። ፕሬዚደንት ኣሜሪካ ጆ ባይደን ብወገኑ ሩስያ ኣብ ከባቢ እቲ መመንጨዊ ጸዓት ተካይዶ ዘላ ወተሃደራዊ ስርሒታት ደው ክተብሎ ክምሕጸን እንከሎ፣ ቀዳማይ ሚኒስተር ካናዳ ጃስቲን ትሩዶ ድማ ነቲ መጥቃዕቲ ዘሰንብድ መጥቃዕቲ ብምባል እዩ ሩስያ ብቕልጡፍ ተኹሲ ደው ክተብል ኣለዋ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።